ኮይኑ ሊኣትወና ኢላ ክምሸ ኣነ ይፈልጦ እየ። ብድሕሪኡ ግን ምሸት መፅዩ ሰዓት 12 ክኾን እዩ ብግምት ኣነ በዓል ልግምቶ። መፅዩ ደፊርኒ እዩ። ብሓይሊ ሒዝኒ እዩ። ተቓሊሰየ እየ። ብሓቂ ኣነ ሓፍተይ። ደስ ኢልካ ትሰምዖ ቦታ ኣሎ። ሕጂ ንኣብነት ዳጆ ለንደን። ዴቭ። እፍ ኢላ ኣደይ ወሊዳሃኒ፣ እፍ ኢለ እየ ዝወልደልካ፣ እፍ ኢለ እየ ምሳኻ ዝነብር በላ። ከይትኣምና እዚ ባውዛ ልቺ ገለመለ ገዛ ኮንትሮል ክትገብራ ኣለክን። መዓት ዶኩሜንት እዩ ዝወፅእ ዘሎ። ሕሱም ትርኢት። ኣቤት፣ ኣቤት፣ ወይ እዚ ንብረትናስ ምስ ተገየፀ ከዓ ትከፍእ። ሕሱም ትርኢት። ዮ፣ ወሳብ፣ ሰላም፣ ሰላም፣ ዳሕና ዲኹም? ጸኒሕኩም? ቅዱስ ያታ መይሰ መጺአ እኒአኹ። ንሎማዓንቲ ዘለኹም መጻኹ ቪድዮታት ንዓኹም ምሳኹም ዝራነይና ደስ ዝሰባሉ ቪድዮታት እዩ። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኹም ፋሚሊ ምዃን ኣይትረስዑ። እዚ ቪድዮ ዘዝመችኩም ላይክ ላገርኹም ጀምሮ። ንኸድ እስኪ ላብ ቪድዮና። እስኪ ኣሕዋት መጀመሪት ቪድዮና ኮን እስኪ ብዛይ፣ ኣብ ዝለላ ሓፍትና ቪድዮ እስኪ ንጀምር። ክብሪ ምስጋና ንመድሃኒኣለም። ሎማዓንቲ ካብ ሞት፣ ካብ ሞት ዝሸተኽኩላ መዓልቲ እያ። እዚ ትርእይዎ ኣለኹም ኣብዚ፣ ዝኾነ ጎማ መትሓዚ ገይረ ሽምዓ ለኲሰ። እዚ መትሓዚ ኦረዲ የለይ፣ ቃሊጡ ነዲዱ ማለት እዩ። ኣብዚ ለኲሰ፣ ኣብዚ ኣብ ፍርናሽ ኮፍ ኢለ ነይረ፣ ብኡ ገይረ ድቃስ ወሲዱኒ። ኦረዲ እቲ ገዛ ትኪ ተዓፊኑ፣ ናይዚ ጥሽ እዚ መውፅኢ ተዓፊኑ፣ ብደገ ሓዊ ሓደጋ ጥሽ ሪኦም መፂኦም፣ ማዕፆ ሰይሮም ክሳዕ ዘውፁኒ ኣነ ኣይሰምዕን እየ። ብቲ ጥሽ ተዓፊነ። ገራውቲ ጥሽ ሪኦም ሓዊ ሓደጋ ተዘይደውሉ ሎማዓንቲ በቃ ኣብዚኣ ቃሊጠ ነይረ። ኣብዚኣ ቃሊጠ ነይረ ዓዲ ማተይ። ተመስገን፣ ተመስገን መድሃኒኣለም። እስኪ ናይዛ ሓፍትና ቪድዮ ከም ዝረኣኹም ኣሕዋት መምህር ክኾነና እዩ። ማለት ከምዚ ዓይነት ነገር ንጠንቀቕ። በተለይ ሽምዓ ለኲስካ፣ ላብ ዝኾነ ነገር ምኻድ ወይ ምድቃስ ወይ ረሲዕካዮ ስራሕ ምስራሕ ብጣዕሚ ደባሪ። ሽምዓ ኣብዛ ወይ ጸሎት ትገብረላ ወይ ዝኾነ እትዝክር ምናምናም ዝኾነ ጸበል ምናም ከልዩ ተሎ ኣብ ሽዑ ብቻ ኢኻ ሽምዓ ልኩስ ኣቢልካ ተጥፍኣ እምበይ ብጣዕሚ ሓደጋ። ኣብ ብዙሕ ሰባት እዩ ለጋጥም እዚ ነገር ዝና። መምህር ክኾነና እዩ። እግዚኣብሔር ምሳኺ ይኹን። እዛ ሓፍትና ካብ ሕማቕ ነገር ኣውፂእዋ እኒኦ። እስኪ ሓሳብኩም ኮመንት ላገለፅኩም ንቐፅል እስኪ። ወሊደ እኳ እሞ ኤርትራዊ እኳ ይብኡ እሞ ወሊደ እኳ እንዳበላ ከዓ ፅባሕ ንጎ ግራት ፈረቃ ክመፃና ውለዳ፣ ውለዳ ካብ ኣወዳትና ውለዳ ንሕና ሓዝኦም ዞም ኣወዳት ሲንግል ደበለ ገዛ ገዛ እንዳኳሕኳሕክን ኣለኻ ዶ እንጀራ ሰንኪተ ከምፀልካ ዶ በልኦም ባዕልኽን ኣዲ። ኣዱ። ረኺብና። ሲንግል ተለዉ ኤርትራውያን ኣብቲ ከባቢ ኣለኻ ዶ ኢልኪ ደፊእኪ እተዊ። እንጀራ ሰንኪተ ነይረ ከምፀልካ ዶ ኢልኪ ደፊእኪ እተዊ። መዓልካ ኢልኪ እተዊ። ሓዝኦም ኣወዳትክን ሓዛ ባዕልኽን። እው፣ ሰናይ ምሸት። ኣዱ እስከ ከም ትሪእዋ ዘለኹም እስኪ ንቐፅል ኪዱ ስራሕ። ዕንዱ ኣብ ላይፍ ሓመድ ይገብሮ ኣሎ እዚ መግቢ፣ ሕቡሽ ከኣ ንዕኡ ኣብ ኮመንት ሓመድ ይገብርዎ ኣለዉ። እታ ቪድዮ እሞ ረኣይዋ፣ ኮመንት ከንብበልኩም እየ። ኣይድለና ንዓና ነባ ነባ ጣታና ዘለኽን ነባ ነባ ዛረቡና ገለ ገለ ኩላኹም እንጀራኹም ከተጥብዑ ንህይወትኩም ክትቅይሩ እዮም። ግዲ ስርሑ፣ ግዲ ስርሑ። ታሪኹምና ኣለኹም ንዓና። ነመጨጭ ኣይትበሉ፣ ንሓትሓት ኣይትበሉና። ከይዲ ስራሕ። ኣለኒ ወለደ። ኣሜን። ጸሎት ያ፣ ግን ብእንግሊሽ እዩ። እንታይ ኢኸ ክበልዕ ከሎ ግጥሚ ዝመጽእ? ግጥሚ ዝመጽእ። እቲ ብኣፉ ዘሎ ስቤዛ ንቁርሰይ ማእኸለኒ። እዋይ፣ ናይ መጻኢት ሰበይትኻስ ኣብ ክሽነይ መዓላ ንጥዕና ግበረልካ። ጸፍዒ ትፍኑ ኣለኻ ብሮ። እንታይ ዝበለ ሕቡሽ ኣይሓዝኻ ኣሕዋት፣ ሕቡሽ ብዝካየዳ ዝተኸይድና መቸም። እስኪ ንቐጽል እስኪ። እንታይ እዚ ነገር? ሰዓበሉ። እስኪ ሓሳብኩም ኮመንት ላገለጽኩም ንቐጽል። ኣዲ ዒዋላ። እፍ ኢላ ኣደይ ወሊዳሃኒ፣ እፍ ኢለ እየ ዝወልደልካ፣ እፍ ኢለ እየ ምሳኻ ዝነብር በላ። ከይትኣምና፣ እዚ ባውዛ ልቺ ገለመለ ገዛ ኮንትሮል ክትገብራ ኣለክን። መዓት ዶክሜንት እዩ ዝወፅእ ዘሎ። ሕሱም ትርኢት። ኣቤት፣ ኣቤት፣ ወይ እዚ ንብረትናስ ምስ ተገየፀ ከዓ ትኸፍእ። ሕሱም ትርኢት። እዋይ፣ እዋይ፣ ከምዚ ጌርክን ስኢልክን ረኣይኦ ካሜራኽን። እዋይ፣ ሕሱም ትርኢት። እዋይ፣ ክዳን ተኸዲንና ሰብ ንመስል። ስሙ ነግረኩም። እዋይ፣ ወዳትና። በዓል ሃይለ ሓወይ። ወይ ከምኡ ግበሩ፣ ወይ ሰብ ጃጅ ኣይትግበሩ። ኣነ እየ ዝብል ዘለኹ፣ ጃጅ ኣይትግበሩ፣ ጃጅ ኣይገበርኩ። ኣነ ጃጅ ኣይገበርኩን። ግን እዛ ባውዛ ኣይንኣምነኩም ኢና። ባውዛ ከይትውላዕ፣ ተጠንቀቓ። እፍ ኢላ ኣደይ ወሊዳሃኒ፣ እፍ ኢለ እየ ዝወልደልካ፣ እፍ ኢለ እየ ምሳኻ ዝነብር በላ። ከይትኣምና፣ እዚ ባውዛ ልቺ ገለመለ ገዛ ኮንትሮል ክትገብራ ኣለክን። መዓት ዶክሜንት እዩ ዝወፅእ ዘሎ። ሕሱም ትርኢት። ኣዱ ነውራም። ወይ ጉድ፣ ኣዱ በቃ ምስ ትሪኦ ኣለኹ። እስኪ ንቐጽል፣ እስኪ ንቐጽል። እዚኣ እኒኦ ረ፣ ከዞም ሓመይቲ። ሓመይቲ። ሕርር በላ፣ እታ ጨናዊ። እንታይ ተሓሚለኹም ናየ? ረ፣ ከምዚኣ ፈረንጂ ትመስል ቆልዓ። ተመልከት። ሰበይተይ እዚኣ በዓልቲ ገዛ እያ። ደማ ምን መጸልኻ ትግርኛ ከይተውግዕ፣ እንደዚህ ሓበሻ ጻዕዳ ሒዝኻ፣ እሺ። እያ ትሰምዕ ስእልኻ። ፕሊስ፣ እንግሊሽ ሞክር። ርኢኺ፣ እዚ ዘሮ ኣውሪኽ በሃል፣ እዚ ደንባር እዚ ርኢኺ። ሓማይ! እዚ ገብርዮት ይበሃል፣ እዚ ሓሳድ ዋና። ቤተይ እኮ፣ እዋይ፣ ኣቲ ካባይን ካባኽን ዝውለዱ ቆልዑ እኮ ሕጂ ህንዲ ሁማኔር ኢና ክንሸይጥ ተረዲኤ ከሎ። What? ቀደም ካብ ህንዲ ገለ ዝመጽእ ዝነበረ ሎሚ ካበይ ክመጽእ ይመስለኪ? ደሓን። ናይ ሜሮን ፋብሪካ። እዎ፣ ናትናስ ካምፓኒ ክንሰርሕ ኢና። ካምፓኒ ክንከፍት ኢና። እ? የስምረልኩም፣ እንታይ ኢላ? ቴሮ። ሕጂ ፍቅር ፀጉራ ፅቡቅ፣ ኣነ ፀጉሪ ባይ ዘ ወይ፣ እዎ፣ ፀጉራ እንታይ ፍቅር ኣሎ። ሜክኣፕ ኣይጥቀምን ኢኺ ገለ መለ፣ ሽዑ ከምዚ ናይ መጋመራ ጌርኪ ኖርማል ጨጉሪ ታሻኪኪ፣ ከበሮ እንዳሃረንኪ በቃ። እንታይ ገብር? ትዝምር እንታይ ኢላ ትገብር? ኣይተቐበለታ እዚኣ። እስኪ ብቻ ከምቲ ዝሓሰብኩሞ ይኹነልኩም፣ ሓሳብ ልብኹም ይስምረልኩም። በቃ ማለት እዩ። ፍቕሪ ጥዑም እዩ። ንሪኦም ኣለና ኣብዞም ኣሕዋትና። እስኪ ንቐጽል። ውሽማ በል ድሌለ፣ ውሽማ ዳሕቃ ኢላኒ ኣላ። እንታይ ትኾነካ? What? ሓመድ ገብራ። መዓሚ። ድብ! ደይጣዕመ ሰብኣይ። ውሽማ ድሌለ፣ ብእውነት ውሽማ ደስ ኢላኒ። ወይ ዴቭ፣ ወይ ዴቭ። በቃ ከምፀልካ እየ ውሽማ። ጽቡቅ፣ ጽቡቅ። ደሓን ምሽ ኣለካ ሰሓቒት ክትከውን ኣለዋ እታ ጓልሲ። ምሽ ኣለካ ትስሕቅ፣ ትስሕቅ ክትከውን ኣለዋ። እወ፣ ከምኡ ደስ ትብለኒ። ደሓር ከዓ ሓውላል እንተኾነት ከዓ ጽቡቅ እታ ጓል። What? ኣንታ ክፉእ ዲኻ ትምነ? እንታይ ሓውላል ኣንታ ክትገብረልካ? ንዓይ ድያ ትጥምት ዘላ ንኻልእ ኢለስ ኣብ ገጻ መታን ክውዕልስ ሓውላል ኢለ። እወ። ከመይ ኢላ እዛ ሓሳብ ደኣ ትዝክሮ? እቲ ካልእ ዶ ይዘከርካ? ኣንታ ዘይትገርፎ ኢኻ እዚ ክዳን እንታይ ጌርካ እዩ? የጻቦ እንድየ ዘለኹ፣ ሳርቶ እኮ እየ ዝገብሮ ዘለኹ፣ የጻቦ እየ ዘለኹ። ፖው፣ እዋይ ርግበ ረኺባቶ ደላ መከራ። ከጽብበልካ ዶ? ደሓን፣ ደሓን በረ። ሳርቶ እምበኣር ጀሚርካ? እዋ፣ ጀሚረ እንድየ፣ ስዋ ስተ በል፣ ስዋ ስተ። ኣንታ ማይ እዩ፣ ማይ እዩ በረ፣ ማይ እዩ፣ ማይ። ዴቭ ተኻለኒ እስኪ። ኣብቲ ቪድዮ ከምቲ ዝሪአኹሞ እስኪ ሚሌን ሃይሉ እስኪ ንረያ እስኪ። ሰላም። ሚሎ። ኣይትኻለትን እያ መቸም። ባው፣ እሺ። Alright guys, already ሚሊ መጽያትና ኣላ። ሳተርደይ 8 መጋቢት ምሳና ንሚላ ሓፍትና ብምኽንያት ደቂ ኣንስትዮ ተኽብረና እያ መጽያ ዘላ። ዋግዋን ማይ ጂ፣ ዌልካም። ብሬንጂ ለለ፣ እሺ። ሰላም፣ ከመይ ትኾኑ ተቐመጥቲ ዩጋንዳ ካምፓላ? ሚለን ሃይለ እየ። ሎማዓንቲ ብሰላም ብቻ እስከ ከም ትሪኦ ዘለኹም ዩጋንዳ ኣትያ እኒኣ ሚሌን ሃይሉ። ጥንቀቕ ኣለኹም ነገራት። እስኪ ሓልውልና ኢኹም እስኪ። ናፅር እስኪ ናብ ቪድዮና። ዓይስ ትርእኒ ዶ? ጉዳይ ተሪራ። ሕልፍ ክትብለስ ትርኢ፣ ዓይስ ትርእኒ ዶ? ሕልፍ ክትብለስ ትርእኒ ዶ? ከምዛ ኣነ ምሽ ሕልፍ ክብል ከለኹ ይርእየኪ እየ፣ ገለ ኣርማናስ ብጣዕሚ እየ። ግዜ ወሲደ ኮፍ ዘይብል ምሳኻ፣ ምሳኻ ግዜ ወሲደስ፣ ግዜ ገይረስ ኮፍ ኣይብልን እየ። ከምኡ እውን ንስኻ ከም ምሰሎ ግዜ ሰንወሃሃብ ኢልና። ንስኻ ኣብ ገዛይ ኮፍ ኣይትብልኒ፣ ከዓ ካብ ገዛኻ ኮፍ ኣይብልን እየ። ሜቢ ክሓልፍ ከለኹ ስክሮል እናገበርኩ ገለ ትመፀኒ ትኸውን ትኽእል ኢኻ። ግን ከምኡ እዩ እምበር፣ ካልእ ኣይኮነን። ከም ስለ ዘየኽብረካ ወይ ስለ ዘይግደሰልካ ገለ ገለ ኣይኮነን። ብሓቂ፣ ብሓቂ። ብቐጥታ ተናገር ሕዚ። ኣነ ሓፍተይ። ምሳሌ ደስ ኢልካ ትሰምዖ ቦታ ኣሎ። ሕጂ ንኣብነት እንዳ ጆ ደንደን። ዴቭ። ሰላም ዲ? እታ ኮመንት ባይት ዕፀው ኣሕዋት። ዋ፣ እታ ኮይኑ? እ? እንታይ ክና ኣርማና ሓፍተይ? ደሓን ዲኻ? ደሓን እየ፣ ደሓን እየ፣ ደሓን እየ፣ ደሓን እየ። ሳክት ከም ዝርእሰይ ገለስ ክሳብ ገለ ቁሩብ ናይ ሻሂ ዘይሰተኹ ዶ ይኸውን? ጌም ዶ ንፃወት ወይ? እንታይ ኮንካ ኣለኻ? ኣነ ሻሂ ግዲ ዘይሰተኹ ኮይኑስ ከምዚ ቀጨውጨው ኢሉኒ ነብሰይ። ኣታ እዚ ሻሂ ለሰቲኻ ይኾን እዮም ዝቐጨውጨው ነብለካ? ህዋ። ብሓቂ ተናገር ዳዊት። ህዋ። ብሓቂ ሶሪ። ልደለኻያ ብሓቂ ተናገር ኢልካ። ህዋ። ናይ ኋላ። እሞ ወይ ካብ ቤት ውፃእ ደቅስ። በቃ ዋላ ከምኡ ክገብር እየ፣ ኣርማና ሓፍተይ፣ ከምኡ ዋላ ክገብር እየ። ወደይ ኣብ ኣዲስ ኮንካ ዶ ከምዚ ገይሩ ቃላት ይኣብየካ እዩ። ቁልፍ ኢላ እዛ ቆልዓ። ኣምላኽ ዘይረኣኽዮ ሽሻ ይፍጠረልኪ ጓለይ። ቁልፍ። ምሽ ኣለካ፣ ምሽ ኣለካ፣ ግዜ ክህበካ ኣይክእልን እየ፣ ምሽ ኣለካ። ንሓንቲ የብለይን። ምሽ ኣለካ፣ ግዜ ንወሃሃብን ኢና፣ ምሽ ኣለካ። ቁልፍ ብመልሓሳ ተታሒዛ። ኣምላኽ ምስኣ ይኹን። መዋጽኦ ፍጠረላ። እታ ክንደይ ትኽእሎ እታ፣ እታ ክንደይ ትኽእሎ እታ። ውይ፣ ውይ፣ ውይ። ኣታ በጃኹም ባቦምቡላ ገዲፍኩም እቶም ቁጽሪ እባ ጸሓፉለይ። ኣታ ክንደይ ትኽእሎ። ኣታ ክንደይ ትኽእሎ። ጉዳይ ተሪራ እያ ናይ ኣምዚኣ ትርእዋ ዘለኹም እስኪ። ንቐጽል። ተሓተይ። ኤምኬኤል ዲኻ ሓቀይ? እ? ኤምኬኤል። ኣሃ፣ እንዳ ሚካኤል በዚ እዩ። ታታይ መዓዝ ወዲ ባ ሚካኤል እንዲ ሽምኪ? ኣነ ደኣ እውን ሚካኤል እየ፣ ግን እንዳ ሚካኤልስ በዚ እዩ። ኣቲ ታኾን ከተናይ ሕማም። ኤምኬኤል ሲምቦል ሽምኪ። ኣሃ፣ ከይተረድኣኒ ጸኒሑ። ደሓን ደሓን ኣይተሓዘልክን። እከንከ ከደ ከዓከርኩ። ሃከ። ያከ ከዚ ከዓከስ ንከ ከቆም ቅጨቃ ኣከ። ክከንከ ደ ከይ ክጽቅ ብክ እኪያከ። ጥቅቀራ ይቃልካ። እከ ከዚያ ከ ንቅቆቆም ጫቀ ይከ። ኣከ ይከ ገገር ከመካንከ። ሸከ ይከ ጠካንከ ምከስከ ከመከለካ። ተኣገራትኩም ባ። ኣከ። ኣከ ተከ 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 ይከ ብከ። ከሞ ከጀ ከመከለካ። ቆይስ። እንታይ መሲልክን ሕማም? ከምቲ ኣምላኽ ነቦና ኣዳም በይኑ ከይከውን ነዴና ሄዋን ዝሰደደሉ፣ ቆምጫ ዓርቅና ከኣ በይኑ ከይከውን ንዓኺ ሰዲዱ ኣሎ። እንታይ እሞ ኣብ ጥፉእ ኣይዛረብ ክፉእ ኮይንና እምበር፣ ፍላጽ ፍቕርኺ ናብ ኣፍ ልቡ ተወርዊሩ ክወግኦ ከሎ ከም ሓያል ወተሃደር ምሳኻ። ዝሓለፈ ይምለስ ዝተኻዕወ ሕፈዝ ኮይኑ እምበር፣ ህርት በዚ ኣጋጣሚ ኤምኬ ኤምኬ ከም ዝበላ ክሕብረኪ ደሊ። ከምኡ ከም ትብል ዘላ በዚ ኣጋጣሚ እዚ ክንሕብረኪ ንፈቱ። ኣብ መወዳእታ ነዚ ዕድል እዚ ብምሃብኪ ከየመስገንኩ ክሓልፍ ኣይደልን። ዝኾነ ሕቶ ርእይቶ ተለ ግን ክቕበለኪ እኽእል እየ። እ? ጽፌት። ዝኹልኹም ድማ እሞ ቀልጢፍኩምኒ። በዓል እንታይ ኮንኪ? ቆንጮ ዓርቅና በቃ ብዘይ ብኣኺ ኣይርኢ ኣይሰምዕ ኮይኑ ለብለኪ ኣለኹ። ቆይ ዝተደ ኢልክዮ ክርበና እሞ ናይ ሕማመይ ገለ ሓግዝና። እዚ ኩሉሲ ንየፍቅረኪ እዩ። ምሽ ክሓስበሉ እየ ኢለ ነይረ። እንታይ ኢኺ? ኣቲ እታ ኮንኪ እቲ ናይ ሕማም ነዘን ሰለስተ ቃላት ሲ ትረጀርኖ ክትገብሪ? ኣይኖ ሰለስተ ቃላት። ኮይስ ሕራይ። ክሓስበሉ እየ። እው ኣቲ ናይ ሕማም እታ ኮንኪ እቲ ነዚኣ ዳ ኖርማል ዳ ሕጂ ነመሰ ኣዲና። በቃ ሕራይ። ኣደይ ትሙት ስኺ ስጋ ኣቡዒ ማርያ ክሓርፍ እያ። በቃ እሞ፣ እታ ኩዕሾ ከሊናልኩም ኣለና። ጸወታ ናባኹም እዩ። ሓራይ። SH ክንብል እሞ። አ? ሻሂ ክንብለኪ። ኣሃ፣ ደሓን። እሞ KBH? አ? ካፑቺኖ። በቃ ደሓን። እሞ ኒምና ዶ ክንደኪ? አ? ሽምና እባ ክንነግረኪ። ኣነ እኮ ሚካኤል እየ ዝበሃል። ንሕና ኸኣ ናይ ወለድና ጣዕመን ኪዳነን። ኣመን ኪዳነ፣ ጣዕመ መን ከም ይኸይድ። ደሓን እሱ ይጽናሓልና። ንግዜኡ ግን እሱ ሲንጣ እበሃል። ኣነ ኸኣ ዓይኒ ዓሳ እበሃል። እዋ። ከም ዝጉልባብ ገለ ሓሲብና ኢኸ ይመስለኪ። ሃንደበት እዮም ሳጓ ኢሎም ኣዴሙና። እምበር ክገርመኪ ኸም ንዐን ማራ ኢና ነሕብየን። ዋይ ክቕልጥፉ፣ በስመ ኣብ። ከምዚ ዓይነት ዓርኪ ሃሊኹም ከይዱ ልምነልካ። እሺ። ሎሚ ግዜ ተቐይሩ እዩ። ከይዱ እስኻ ትልምስ ዘይተኻዮ ከይዱ ባዕሉ ሒዝዋ ይኸድ። ንቐጽል እስኪ። ጸርፊ ግን ክጸልእ መዓት እየ። ዋላ ሓንቲ ኢኻ ጽባቐ ደይብሉን ጸርፊ ኸኣ። ብሕልፊ ኣደ ኮይና ሓንሳብ ሓንሳብ ኣብ ማስ ሚድያ ሲ ሳሚ ክንዲ ማማ ኮይና ሲ ክትጻረፍ ትሰምዓ። ሸም እዩ። ዋላ ኣብቲ ሕብረተሰብና ጌጋ እዩ። እንታይ ዋላ ንምንታይ ዋላ ኣብ ካልእ ሃገር ተቐሚጥካ ኤርትራዊ ኢኻ። ኣብ ኤርትራ ተቐሚጥካ ኤርትራዊ ኢኻ። ኣብ ኩሉ ኤርትራዊ ኢኻ። ተረዲኻኒ? ጭዋ ባህሊ ኣለካ ነው። ብሕልፊ ዓባይ ሰበይቲ ክትጻረፍ ከላ ንዓይ ከም ገለ እዩ ዝስምዓኒ። ኣይፈቱን እየ። ጽቡቕ። ያ። ያ። ባእሲ ገለ። እስኪ ንቐጽል እስኪ። ገዛ ኣብ ምድላይ ገለ ከዓ ኮለል እብል ስለ ዘለኹ፣ ዝወፀሉ ግዜ ናይ ገዛይ ኣኺሉ ክወፅእ ስለ ዝኾንኩ ገዛ ክደሊ ብኸምኡታት እየ ጠፊአ ቀንየ። ናብራ ስደት ከቢድ እዩ። እቲ ሓደ ተወዲኡ እናበልካ እቲ ሓደ መፀካ፣ እቲ ሓደ ተወዲኡ እናበልካ እቲ ሓደ ይመፀካ። ክብድ ኢሉ እዩ። ኣብ ቪላ ትቕመጡ ሰባት ወይ ናብ ከባቢ ቪላ ትቕመጡ ገዛ ትፈልጡ ሰባት ተሃሊኹም ተሓባብሩና። ገዛ ምድላይ ስለ ዘለኹ ማለት እዩ። ሓንቲ ወርሒ እያ ተሪፋትኒ ዘላ ክወፅእ እየ። ገዛ ኣብ ምድላይ ሸበድበድ እየ ዝርከብ ዘለኹ ሓፍትኹም። እስኪ ዳኒ ሓፍትና ዝኾነ በልዋ ጽቡቕ ርኸቢ። እስኪ ሓፍትና እስኪ ንቐጽል። ኣንታ ስምዑ እንዶ፣ ኣነስ ደርፊ ከውፅእ ዶ? ኣንታ ለንቂነ ዘውፅኦ ዘሎ ደርፊ ዘይትገርፉና ኢኹም። እንታይ ትደርፍ? ፍትሒ። ብስእሊ ኣፍቂረ፣ ኣፍቂረያ ፍቕሪ። እንታይ ኢኹም እዚ? ኣነ ኖርማል ኣመኽሳብ በልኩ እንዶ። ኣድግና ካብ ዝሪኣ ኣኽበረት ኣድግና ቀደም ሒዛትኒ በረኻ ትኸይድ ነይራ። ኔጋ ኔጋ ያ ገለ እናበልኩም ኣምጻኹ እንዶ። ኖርማል ናይ ዓዲ ኮንኮርና ክንደርፈልኩም። ሓንጌራ ትኣቱ ንገዛ ተሰኪማ። ንስኻ እኮ እዩ ዘሎ እቲ ደራፋይካ። ቢኒ ግን ቤላ ኣመዓራሪኻ ስቕ ኢልካዮ ኣለኻ። ኣበሎ። ምሳኻ ኣሎ ኣብቲ ዓዲ እቲ ዝደረፈ። ትገጥም እየ። ኣነ ጀርመን ነብር። ኣቀናቢርካ ኣሎ። ናይ ጀርመን ኣይኮነን፣ ናይ ጀርመን እዩ ዝላገጸሎም እምበር ናይ ጀርመን ኣይኮነን። ናይ ጀርመን ኣነ ነገርካ ጀርመን ኣይትበሉ። ጀርመን እኮ ጽዒሮም ዝበልዑ ሰብ እዮም። ማይ ዘይብሎም ማይ ዝበሃል ዘይብሎም። ስማዕ እንደ ኣንታ እቲ ካሜራማን ጽንዓት ዘለዎ እንታይ ዓይነት ሕሙም ካሜራማን እዩ እንደ ዋና ኣብ ዝኾነ ድሕሪ ይጽለል። እንታይ ኢልካ ሓደ ዓርኪ ኣሎ፣ ሓደ ዓርኪ ኣሎ፣ እንታይ ኢልካ? ናይ ጀርመን ቀን ብደርፊ ለመፅኦምና እኒው። እስኪ ሓሳቦም ከምኡ እናገለፅኩም ናይ ጀርመን ንቐፅል። ናይጀርያዊ ትውልዲ ዘለዎ እስራኤል ኣዲሰንያ ዓለምና ካብ ዝረኣየቶም ኣብ ዓውዲ ስፖርት MMA ፋይቲን ካብቶም ዓቢ ዝና ዘትረፉን ብዙሕ ታሪኽ ዝሰርሑን ሰብ ክኸውን እንከሎ፣ ካብዛ ዝሓለፈት ዓመት 2024 ኣትሒዙ ግን ሓደ ኣደናቒ ዝበሃል ታሪኽ ክሰርሕ ጸኒሑ፣ ሕጂ ድማ ናይ መወዳእታ መደምደምታ በጺሑ ኣሎ ማለት እዩ። እዛ በዚ ትዕዘብዋ ዘለኹም ድማ ንልዕሊ ሓደ ዓመት ምስኡ ብፍቕሪ ክትከይድ ዝጸንሐት ክትከውን እንከላ፣ ኣብ ዝሓለፈ ዓመት ብዝተፈላለየ ምኽንያት ክፈላለዩ ክኢሎም ነይሮም። ካብኡ ድማ ቀጥታ ንቤት ፍርዲ ከይዳ ድሕሪ ምኽሳስ ልዕሊ ሓደ ዓመት ምስ እስራኤል ኣዲሰንያ ከይደ እሞ ካብ ዘለዎ ሃፍቲ ክምቀል ይግባኣኒ ኢላ ክሳ ኣቕሪባ ነይራ ማለት እዩ። ንንውሕ ዝበለ እዋናት ቤት ፍርዲ ክትመላለስ ድሕሪ ምጽናሕ ኣብ ዝሓለፈ ሰሙናት መደምደምታ ተዋሂብዎ ነይሩ። በዚ ድማ እስራኤል ኣዲሰንያ ኣብ MMA ዓውዲ ስፖርት ካብ ዘጥረዮ ሃፍቲ ካብ ዝበሃል 15 ሚልዮን ዶላር ይበጽሕ። ቤት ፍርዲ ድማ በዚ ዝቐረበሉ ክሲ ካብዚ ገንዘብ ክትምቀል ይግባእ ድዩ ኣይግባእን ብዝብል መልሲ ነዚ ይስዕብ ነይሩ ማለት እዩ። እዛ ኣብዚ ትርእይዋ ዘለኹም ሰብ ልዕሊ ሓደ ዓመት ብዘይ ሓዳር ብዘይ ዝኾነ ይኹን ሌጋል ውዕል ምስኡ ክትከይድ ድሕሪ ምጽናሓ፣ ከምኡ ድማ እስራኤል ኣዲሰንያ ኣብ ዓውዲ ስፖርት MMA ካብ ዝጅምር ብሽሙ ዝኾነ ይኹን ኣካውንት ከም ዘይብሉን ኣብ ዝኾነ ይኹን ባንክ ኣካውንት ናይ ዓለም ገንዘብ ከም ዘይብሉን ተረኺቡ። ብምሉኡ ሃፍቱ ካርየሩ ካብ ዝጅምር ኣትሒዙ ብስም ወላዲቱ ከም ዝኾነን ወላዲቱ ድማ ናይ ውልቃ ንብረት ከም ዝኾነን እዩ ተመስኪሩ። ንሱ ጥራይ ዘይኮነ ድማ እታ ዝኸሰሰት ሰብ እውን 1 ሚልዮን ዶላር ሃፍቲ ስለ ዝነበራ፣ እስራኤል ኣዲሰንያ ድማ ድሕሪ ሓደ ዓመት ምስኣ ስለ ዝኸደ ካብቲ ዘለዎ ሃፍቲ ከም እትምቀል ተባሂሉ ድማ ካብቲ 1 ሚልዮን ሃፍታ ናታ 500,000 እስራኤል ኣዲሰንያ ከም እተዓወተ እውን ተነጊሩ። እሳይ፣ ከምዚ ክኾን እኒሄዎ። እዋ። እንታይ እዩ ምምቃልኻ? እስኪ ንቐጽል። ህይወት ምንባራ ጸሊእኒ፣ በይነይ ምዃን ፈሽኒ፣ በጃኺ ባድሕኒ፣ 2025። ዓለም ጸቢቡኒ፣ ህይወት ምንባራ ጸሊእኒ፣ በይነይ ምዃን ፈሽኒ፣ በጃኺ ባድሕኒ፣ ናብራ። ሰፊሕ ዓለም ጸቢቡኒ። ኣታ ከይትሰብራ። ናብራ ሕማቕ እዩ፣ እዛ ከኣሎም ቤካ ኢልካ እንታይ ኢላ ግበር? እዋ። እሺ። ጽቡቕ ዶ ከምጺኻ? ዳሕና እዩ፣ ዳሕና እዩ፣ ጽቡቕ እዩ። እሺ። ዘይሮ። ኩሉ ዜሮ እዩ፣ ዳሕና እዩ። ዜሮ። ዜሮ እዩ ኩሉ እኮ። ዳሕና እዩ ግን በቃ። ዜሮ። ካብዚ ንታሕቲ ለምፅኡ እኒአው እዮም ማለት እኮ እዩ። እወ፣ ይተፃሕፎም እኒኦ። ታሕዝለይ ሃፍትና። ትረእዮ። ትረእዮ። ትረእዮ ባውዮ። ትረእዮ ነበላሸለ ኩሉ ግዜ። ዋይ፣ ኣበይ ቢሮ ድያ ሓዘት? እዚኣ ክትመፅእ ከላ ጓለይ፣ እንታይ እዩ ከመይ የምፅእዎ እኒኦ? ዋ፣ ኣታ ትግርኛ ለዲኻ ዜሮ ተምፅእ? ዋይ፣ ትግርኛ ለተኣኪሱ። እስተ ኣንብብልና፣ እቲ ትግርኛ ከቢድ ድዩ ኮይኑ? ዋይ፣ ትግርኛ እንታይ ክኸብድ ወይ ዘኹም? ሕንቂ ሕንቅሊተይ ዳሽ ምላእ እዩ እኒኦ። እሺ። ደቃ ጸዓዱ፣ ባዕላ ጸላም። መልሱ እንታይ ኢልዎ እኒኦ? እንታይ ኢሉ መሊስዎ? ዘውር ኣውሩኸ። ኣታ ባዕላ ጸላም ደቃ ጸዓዱ ዘውር ኣውሩኽ። ኣያይ፣ እቲ መምህር እኮ እዩ ንዓኻ ዘይፈለጥካ ኮይኑ። ሰማር ሓፍተይ ጻዕዳ፣ ዳንኤላ ሓወይ ጻዕዳ፣ እስኻ ጸሊም። እቲ መምህር እኮ እዩ ዘይፈለጠካ ኮይኑ እምበር፣ ኣምፀያ እየ። ቀጽሊ ጓል። ቀጽሊ። ጀበና እዩ መልሱ፣ ታዮ? ጀበና እዩ መልሱ። እሺ፣ ካልኣይ ሕቶ። እሺ። ኺድ ውዒሉ ለይደኽሞ። ኣቲ በይንኺ ዘይትስሓቂ። ኦኬ። እንታይ ኢሉ መሊስዎ? ኺድ ውዒሉ ለይደኽሞ፣ ኣያ፣ ኣያ። ገረሙን። ኣቲ እንታይ ዲኺ ኮይንኪ? ንጥዕናይ ዝሃሲ ኣጸቢቑ ዘድክመኒ ስራሕ ኣይሰርሕን እየ ኢለኪ። መን ናቱ ኢልካ? ይህ ካልኣይቲ፣ ካልእ ደኣ እንታይ ጸገም ኣለና? ናይ ኣዴታተይ መጺኒ። ወይ መሓሪ ሓወይ፣ ደሓን ዲኻ ደኣ? ላግዚ ተራኢካ ተሓጒስካ ምሽ? ኖ፣ እዚ ደኣ መኣስ ምሕጓስ ኮይኑ። ማለትሲ፣ ንስኻትክን ናይ ኣዴታትክን፣ ንዓና ኸኣ ናይ ኣቦታትና ክመጸና ደኣ ባህርያዊ ደይኮነን ሽኮሪና? እሞ ኣነ እንታይ ዘይገበርኩ? እንታይ ባዕልኻ ትፈልጥ። ንስኻ መን ፈልጠካ? ዋላ መከላኸሊ ትጥቀም ትህሉ። እንታይ? እንታይ ኢልኪ? እስኪ፣ እስኪ። ኣሰብኡት ዝጥቀሙሉ መከላኸሊ ጥንሲ ከሎ? ኣለወ። ኣበይ ርኢኺ? መን? ብኸመይ ዓይነት? መኣስ? ካኒና ኣሎ፣ ኩሉ ኣሎ። መሓሪት፣ እዛ ዘረባ እዚኣ ትደግምያ ዲኺ? እደግማ፣ ክንደይ ፈላጣት ዲና ክንምሽጥ ንውዕል? እሞ ኣነሲ፣ እሞ ድማ ንዓኺ ከይነገርኩስ መከላኸሊ ጥንሲ ከይጥቀም ጠርጢርክኒ? ወይ ቆልዓ ሓወይ፣ ከምኡ ምሳይ ትውዕለን ኢኻ። ስቕ ኢለ ዓቕሊ ጽበት እየ ዝዛረበካ ጸኒሐ። እዘን ፈላጣት ዶ ምሁራት ክትብልየን ጽናሕኺ? መን እየን? ካበየን ኣምጺኤን? ሳይነስ። ሳይነስ እብሉ ሌለይ። በሊ፣ ድሕሪ ሕጂ እዛ ዘረባ እዚኣ ከይትደግምያ። ሰሚዐልኪ ኣለኹ ደኣ። ደቅስ። ኣታ ጓልናይ። ወይ ጉድ፣ እስኪ። ኣሎ። ርኹስ ውላድ። ኣሎ። ኣያ፣ እንታይ ደኣ ትገብሩ ኣለኹም? ኣንታ ርኹስ፣ ኣብዚ ዲኻ እኒኻ? እንታይ ደኣ እሞ ደኣ ትገብሩ ጾመ ሮዓ ምድሪ? ኖ፣ ኖ። ዋይ፣ ኣታ ለሳቕ፣ ደገ ማ ተጫወት ደገ። ናበይ ደገ ደኣ ጾመ ሮዓ ምድሪ? ኣንታ ከይትወጻእ ደገ ጽናሕ፣ ንዓኻ ዝመስል ሓደ ጋኔን ቆልዓ ንወልደልካ ኢና። ጾመ ሮዓ ዝውለድ ጋኔን ቆልዓ ኣይደልን፣ ኣይደልን። ኣታ ከይትወጻእ። ኖ፣ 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 ኖ። ውጻእ ኣይትሓምሶም። ወጺልና ጓለይ ንዕነ ናብ ዓራትና። ከይጸንሕ። ጾመ ሮዓ እዩ። ጾመ ሮዓ፣ ሕደግ ባ፣ ሕደግ የብሉዶም። ዋ። እስኪ ንቐጽል እስኪ፣ ኣብዚ ኸዓ እስኪ ብጣዕሚ ዘሕዝን ሓዋ ዝደፈራ ጓል ራያ ይብለና ኣሎ። እስኪ ንቐጽል። እንታይ ኮይኑ ሊኣትወና ኢላኹም እሺ እምበር ኣነ ይፈልጦ እየ። ብድሕሪኡ ግን ምሸት መፂኡ ሰዓት 12 ክኾን እዩ ብግምት ኣነ በዓል ልግምቶ። መፂኡ ደፊርኒ እዩ። ብሓይሊ ሒዝኒ እዩ። ተቓሊሰዮ እየ። ካብ መንጎ እዩ ኢለ እዩ ምስ በልኹ ንእሽተይ ቆልዓ እኒሀኒ። ኣታ ሃፍቶም ስቕ ኢልካ ድዩ ንዓይ ዶ ጸጉዐለይ ኣታ ወደይ ኢለ ክሳደይ ብል ድሓዘኒ። ሃንኩ ላልኩ ኣለዉ። ካብ ወዲያ መፂኡ እዚ ቆልዓ መሲሉ ኸይዱ ኢላኒ። ለከ እዚ መሲሉ ኸይዱ ኸይዱ ጸጉዕጓ። ካብ መፂአን ግን መፂአን ለብርሀት ለድምዓሪ ዕቋር ሒዛተን መፂኣ እያ። ካብ ምስ መፀት ኣሸኒፍኒ ወዲቐ ትገኒኤ። ጸቒጡ ሒዙ በይ ሓፈት ክብል ኣሸኒፍኒ እያ። ካብኡ ቅድሞትኻ መሓረኒ ስደዳ ቆልዓ ኪረስያ ኢላቶ እያ ኔሊ። ካብኡ ኣብረት ድየን ቀዳማይቲ ጎይቱ ድዩ ቀዳማይ እንድዒ። ካብኡ ጎይቱ መፂኡ ልቐቃ ትልዓል ልቐቃ ኢሉ ተቓሊስዎ ኣልዒሉ ወሲድዎ እዩ። ሞኪረ ነይረ ሃረዋይ ማለት እዩ። ናብ ሰብ ሓደ ግዜ ወፂኦ። ዕንጨይቲ ውዒሉ ነይሩ። ይፅኒ ተሓፂበ ክመፅእ ኢልኒ እሽኻ ስራይ ኢለ ኣርየ። ካብኡ ካብዞም ገረዋይ ኦሞ ዓዲጉ ስረ ሂቦሞ ትማልአለይ ኢልዎ። ትማሊኡ ሰዓት 9 እያ ነይራ። ኸይዱ ካብኡ ሞሹ ካብኡ መለስ ኸይዱ ቆልዓ ወዳ እዩ። መለስ መፂኡ ክሳዳ ሓኒቕዋ ኢልኒ ቆልዓ። ካብኣ ጸልሚታ እያ ነይረት። እዛ ላምባዲና ነይራ ካልቲ ሽኩዕ እዚኣ ዋይ እዚ የጽንሕኒ ዋይ ኢለ ካብዘን ገራውተይ ሃባኒ ኢለ ደገ ግን የየን መንጢ ኢለ እዛ መብራህቲ ክውድ ተበልኹ። ሳዳ ሒዙ እዛ ኣቡ ኢሉ ኣብዛ መደብ ኣውዲቕዋ ዓገግላለት ካብኡ። እስኪ ሓቲ ቪድዮ ብቻ ከምቲ ዝሪአኹሞ ብጣዕሚ ዘሰቅቕ ብጣዕሚ ዘሕፍር ቪድዮ እዩ። እስኪ ዮ ጋይስ ኖርማል ቪድዮ ናይዞም ይመስሉ ነይሮም። ኣብ ኔክስት ቪድዮ ተሚሰ ክሳብ መፅኡ ቻናል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ